ሓድሽ ንድፊ ሕጊ ኢሚግሬሽን ሽወደን ናብ ባይቶ ዝቐርበሉ ግዜ ተዳለሙ እዩ። መራሕቲ ሕብረት ኤውሮጳ ብዛዕባ ስርሓት ሩስያ ዝኾነ ክታበት ኣመልኪቶም ምስ መራሒ መንግስቲ ሩስያ ይዘራረቡ። ሰላም ንዓኹም ይኹን። ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 2 ሚያዝያ 2021 ዝተዳለወ ዜናዊ መሰናዶና ቀንዲ ኣርእስታቱ ብምቕዳም ጀሚርና ኣለና። ጥዕና ይሃበለይ ተኸታተልቲ መደብና፣ ንያት ሚካኤል ናብ ዝርዝራቱ ክመርሓኩም እየ። ሰናይ ምክትታል። ኣብ ሽወደን ነቶም ብዘይ ስራሕ ንነዊሕ ግዜ ዝጸንሑ ሰባት ገና እውን ስራሕ ዘይረኸቡ ንምምሕጋዝ ተባሂሉ ብመንግስቲ ዝተወሰነ ናይ ትምህርትን ዓቕምን ናይ ምምዕባልን መደብ ካብ ዝነበሮ ናይ 6 ወርሒ ግዜ ናብ 1 ዓመት ክናዋሕ መንግስቲ ወሲኑ ከም ዘሎ ሚኒስተር ዓውዲ ዕዮ ስራሓውቲ ሽወደን ኣብ ዝዘርግሖ ጋዜጣዊ መግለጺ ሓቢሩ። ብመሰረት እቲ መግለጺ ብዘይ ስራሕ ንነዊሕ ግዜ ዝጸንሑ ሰባት ክሳብ 150,000 ከም ዝበጽሑን መብዛሕትኦም ኣብ ዝተሓተ ዓቕሚ ትምህርትን ሞያን ከም ዝርከቡ፣ ነዚ ጸገማት እዚ ዝፈትሓሉ ኣገባባትን መደባትን ብምትእትታው ሓገዝ ከም ዝረኸቡ፣ ናይ ምህሮ ዓቕሚ ምምዕባል ብመንግስቲ ክስራሓሉ ከም ዝጸንሐን ብሰንኪ ለበዳ ኮሮና ምቕጻሉ ግና ናብ ስራሕ ዓለም ምምላስ ተኽእሎ ኣጸጋሚ ኮይኑ ብምርካቡ፣ መንግስቲ ምስ መሻርኽቱ ሰልፍታት ሰንተርን ሊበራልን ብምትሕብባር እቲ ናይ ሕውየት መደብ ካብ 6 ወርሒ ናብ 1 ዓመት ክናዋሕ ምውሳኑ፣ ነቲ ጸገም ንምፍታሕ ተተሓሒዙ ዘሎ መንገዲ ፍታሕ ብጽቡቕ ዝጸልዎ እዩ ኢሉ ከም ዝኣምን እቲ መግለጺ ኣፍሊጡ። እቲ 5 ኣዋርሕ ኣቑጺሩ ዘሎ ቅልውላው ትግራይ ብዙሓት ፍጻመታት ብምምዝጋብ ካብ ውሽጢ ኢትዮጵያ ሓሊፉ ኣብ ዓለም ለኻዊ መድረኽ ከይተረፈ፣ ብፍላይ ከኣ ኣብ ልዕሊ ሰላማውያን ዜጋታት ዝፍጸም ዘሎ ቅትለት፣ ዓመጽን ድፍረትን ደቂ ኣንስትዮ ወዘተ ብዙሓት ሕቶታት ብምልዓሉ ዜናታትን ኣርእስትን ኮይኑ ኣብ ዝቕጽለሉ ዘሎ እዋን፣ ሰራዊት ፈደራል መንግስቲ እታ ሃገር ዝፈጸሞ ጃምላዊ ቅትለት ተጋሩ መንእሰያት ደቂ ተባዕትዮ ዘረጋግጽ ጭብጢ ከም ዝተረኽበ ኣገልግሎት ዜና ቢቢሲ ብምስሊ ኣደጊፉ ኣብ ዝዘርግሖ ዜናዊ ጸብጻብ ሓቢሩ። እቲ ቅድሚ ሕጂ ኣብ ማሕበራዊ ገጻት ብዙሓት ደቂ ተባዕትዮ ብሰራዊት ኢትዮጵያ ተታሒዞም በብሓደ እንዳተቐትሉ ብገደል ክድርበዩ እንከለዉ ዘርኢ ቪድዮ ድሕሪ ምዝርግሑ፣ ነቲ ቪድዮ ዓይኒ ኣፍሪቃ ብዝበሃል ኣገልግሎት ዜና ቢቢሲ ምስ ቤሊንካተን ኒውሰንን ምስ ዝተባህሉ መርመርቲ ፈነወታት ብምትሕብባር እቲ ቅትለት መዓስ፣ ብመን፣ ኣበይን ቦታ ከም ዝኾነ ብምፍላጥ ዝተማልአ ሓበሬታ ኣኪቦም ከም ዘለዉ እውን ሓቢሮም ኣለዉ። ብዘይካዚ ኣብ ዝተፈላለዩ ቦታታት ትግራይ ዝፍጸሙ ዘለዉ ዓበይቲ ግህሰት ሰብኣዊ መሰል፣ ሰላማውያን ወተሃደራት ገበናትን ንዓለም ስለ ዘተሓሳሰበ ኣብቲ ጉዳይ ብዙሓት ሃገራት ይዋስኣሉ ከም ዘለዋ ክፍለጥ ተኻኢሉ። ምስዚ ኣብ ዝተኣሳሰር ዜና ኣብ ባይቶ ኣሜሪካ ኮሚቴ ወጻኢ ጉዳያት ብዛዕባ ኣብ ትግራይ ዘሎ ሰብኣዊ ገበናት ጠጠው ዝብለሉ መንግስቲ ኣሜሪካ ኩሉ ዝከኣል ኣገባባት ክጥቀም እቲ ኮሚቴ ባይቶ ኣሜሪካ ንምምሕዳር ዋሽንግተን ሓቲቱ ከም ዘሎን ነዚ ተኸቲሉ ወጻኢ ጉዳያት ኣሜሪካ ኣቶ ኣንቶኒ ብሊንከን ምስ ዋና ጸሓፊ ውድብ ሕቡራት ሃገራት ከም ዝተዘራረበ ሓደ ካብ ዓበይቲ ፍጻመታት እዚ ሰሙን ኮይኑ ከም ዘሎ ክፍለጥ ተኻኢሉ። መራሕቲ ሕብረት ኤውሮጳ ብሰንኪ እቲ ኣብ ኤውሮጳ ኣጋጢሙ ዘሎ ሕጽረት ቀረብ ክታበት ተኸቲሉ ዝተላዕለ ሓድሕድ ቆይቂ ንምፍታሕ መራሕቲ ፈረንሳን ጀርመንን ምስ መራሒ ሩስያ ቭላድሚር ፑቲን ብዛዕባ ሃገሩ ባዕላ ዘፍረየቶ ስፑትኒክ ዝተባህለ ክታበት ብምዝምልከት ዝርርብ ኣካይዶም ክብል ኤውሮጳ ፓርሊሜንት ዝዘርግሖ ሓበሬታ ኣመልኪቱ። ብመሰረት እቲ ሓበሬታ ዝርዝር እቲ ዝርርብ እኳ ዕላዊ እንተዘይኮነ፣ ብድብድቡ ግን ብዛዕባ ክታበት ምንባሩ ብምግላጽ ኣብ ምንታይ መደምደምታ ከም ዝበጽሑ ዝተገልጸ ነገር የሎን። ከም ዝፍለጥ ሕብረት ኤውሮጳ ምስ ኩለን ክታበት ክቐርባ ውዕል ዝኣተወለን ትካላት መድሃኒት ብመሰረት ዝተወዓዓሉ ናይ ግዜ ገደብ ከቕርባ ብዘይምኽኣለን ሕጽረት ክታበት ኣጋጢሙ ከም ዘሎ ተሓቢሩ። ኣብ ሽወደን ብመሰረት ወጺኡ ዝነበረ ሃገራዊ መደብ ክታበት ብሰንኪ ዘጋጠመ ሕጽረት ቀረብ ክታበት ክሳብ መወዳእታ ወርሒ ነሓሰ ተናዊሑ ከም ዘሎ መንግስቲ ኣብ ናይ ትማሊ ዝኣወጆ ዜና ኣፍሊጡ። እቲ ብሚኒስተር ማሕበራዊ ጉዳያት ሽወደን ወይዘሮ ሊና ሃልግረን ዝተዋህበ መግለጺ ከም ዘመልከቶ፣ ዋላ እኳ ክሳብ መጀመርያ ወርሒ ሰነ ኩሉ ልዕሊ 18 ዓመት ዝኾነ ሽወደናዊ ክታበት ክወስድ ዝብል መደብ ወጺኡ እንተነበረ፣ ሕጂ ግን ብሰንኪ ኣብ መላእ ኤውሮጳ ዝተፈጥረ ምድንጓይ ቀረብ ክታበት እቲ መደብ ክሳብ መጨረሻ ወርሒ ነሓሰ ተደፊኡ ምህላዉ ሓቢራ። ኣብ ባይቶ ሽወደን ካብ ዘለዉ ተቓወምቲ ሰልፍታት ብቐደሙ መንግስቲ ካብ ሓደ ዘንቢል ጥራይ ክታበት ናይ ምጽባይ ስትራቴጂ ግጉይ ከም ዝነበረን ኣብነት እስራኤልን እንግሊዝን ብምውሳድ ክታበት ብመንገዲ ሽወደን ገዚኡ ህዝቡ ከኽትብ ነይርዎ ዝብል ወቐሳ ኣስሚዖም ኣለዉ። እቲ ብሕድገት ፖለቲካዊ ሰልፍታት ስምምዕ ዝተበጽሓሉ ሓበራዊ ንድፊ ሕጊ ኢሚግሬሽን ሽወደን ናብ ባይቶ ቀሪቡ ተመርሚሩ ዝጸድቀሉ እዋን ካብ ተታሒዙሉ ዝነበረ ዕለት ተናዊሑ ከም ዘሎ ሚኒስተር ፍትሒ ሽወደን ሓቢሩ። ብመሰረት መግለጺ ሚኒስተር ፍትሒ ኣቶ ሞርጋን ዮሃንሶን ዝሃቦ ሓበሬታ፣ እቲ ምድንጓይ ብሰንኪ ኣብ ባይቶ መንግስትን ዘሎ ተደራራቢ ስራሕ እቲ ንድፊ ኣብ ግዚኡ ክቐርብ ጸገም ከም ዘገጠሞ ኣመልኪቱ። ከም ዝፍለጥ እቲ ንድፊ ሕጊ ኣብ ዕለት 8 ሚያዝያ 2021 ናብ ባይቶ ክቐርብ መደብ እኳ ተታሒዙ እንተነበረ፣ ሕጂ ግን ናብ ዘይተፈልጠ ዕለት ተሰጋጊሩ ከም ዘሎ እቲ ሓበሬታ ኣመልኪቱ። ምልክታ ንኹልኹም ደለይቲ ስራሕ። ማዕከን ዜና ሃርሞኒ ሜድያ ብሞያ ጋዜጠኝነት ብፍላይ ከኣ ኣብ ምድላውን ምቕራብን ዜና ስልጠና ብምሃብ ክነስርሕ ንደሊ ስለ ዘሎና፣ ኩልኹም ኣብዛ ዓውዲ ተመክሮ ወይ እውን ድሌት ዘለኩም ደቂ ኣንስትዮን ደቂ ተባዕትዮን ካብ ሎሚ ጀሚርኩም ክሳብ ዕለት 20 ሚያዝያ 2021 ኣብ ዘሎ ግዜ ብመንገዲ ኢሜይል ናይ ትካልና ክትምዝገቡ ብኣኽብሮት ንዕድም። በዚ ኣጋጣሚ ኩልኹም ዝጸሓፍኩምልና መልእኽትኹም በጺሑና ከም ዘሎ እናሓበርና፣ ክሳብ መወዳእታ ናይ ተጠቒሱ ዘሎ ዕለት ዝተረፍኩም ግዱሳት እውን ክትልእኹልና ንዕድም። ምምሕዳር ሃርሞኒ ሜድያ። ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። እዚ ስዕብ መተሓሳሰቢ ድሕሪ ምሃብ ናብ ካልኦት ሓጸርቲ ዜና ከሰጋግረኩም እየ። ኣብ ሃገረ ሞዛምቢክ ዝተፈላለዩ ከተማታት ዝቆጻጸሩ ዘለዉ ብድኽነት ተስፋ ምቑራጽን ብሽም ጃህድ ኣብ ስራሕ ግብረ ሽበራ ከም ዝኣተዉ ዝንገረሎም ጉጅለ ሸበርቲ ድሕሪ እቲ ዝሓለፈ ሰሙን ንከተማ ፓልማ ምቁጽጻሮም ኣብ ልዕሊ ሰላማውያን ሰባት ዝፈጸምዎ መጥቃዕቲ ቀንዲ ግዳያት ህጻናት ከም ዝኾኑ ካብቲ መጥቃዕቲ ዝሃደሙ ሰባት ብዝህብዎ ዘለዉ ምስክርነት ተረጋጊጹ ክብል ኣህጉራዊ ቀይሕ መስቀል ሓቢሩ። ኣብ ሃገር ኤርትራ ንሓደ ዓመት መመላእታ ብሰንኪ ለበዳ ኮሮና ተነቢሩ ዝጸንሐ ዕጽዋ ክፋኾስ ከም ዝጀመረ ካብ ኣስመራ ዝወጹ ጸብጻባት ኣረጋጊጾም። ብመሰረት እቲ ሓበሬታ ኣብያተ ትምህርቲ ካብ ትማሊ ሓሙስ ጀሚረን ማዕጾታተን ከም ዝተኸፍታን ለበዳ ንምንካይ ተባሂሉ ንመዓልቲ ብሰለስተ እብረ ክሰርሓ ተወሲኑ ከም ዘሎ ሰብ መዚ ጥዕና ሓቢሮም። ምስዚ ኣብ ዝተኣሳሰር ዜና መጓዓዝያ ከተማን ዞባታት እውን ብኸፊል ጀሚሩ ከም ዘሎ ይንገር። ኣብ ግሪክ ዝርከባ መብዛሕትአን ኣብ መዓላ ኣገልግሎት ቱሪዝም ከም ዝህባ ዝፍለጣ ደሴታት ተቐማጦኦም ኩሎም ክታበት ኮቪድ-19 ድሕሪ ምውሳዶም፣ እተን ደሴታት ካብ ኮሮና ቫይረስ ነጻ ተባሂለን ብመንግስቲ ወግዓዊ እወጃ ተገይሩለን ስለ ዘሎ፣ በጻሕቲ ኩሉ ቅድመ ኩነት መገሻ ብምምላእ ክበጽሕወን ተዳልየን ምህላወን ኣቴንስ ኣፍሊጣ ኣላ። በዓል መዚ ህዝባዊ ጥዕና ሽወደን ካብ ትማሊ ምሸት ጀሚሩ ዘሎ በዓል ትንሳኤ ፈረንጂ ብምኽንያት ብምግባር ብልምዳዊ ኣገባብ ሰባት ካብ ዝተፈላለዩ ዞባታት ዝገብርዎ መገሻታት ንለበዳ ኣብ ግምት ብዘእተወ መገዲ ክካየዱ መኺሩ ኣሎ። ይኹን እምበር መንግስቲ ሽወደን ኣብ ቅንያት በዓል ትንሳኤ ለበዳ ኮሮና ከየስፋሕፍሕ ስግኣት ከም ዘለዎ ይገልጽ። ብድሕሪ እቲ ሃገረ ግብጺ ብፈለግ ኒል ኣቢሉ ናብ ሃገራ ካብ ዝኣቱ ማይ ብሰንኪ እቲ ኢትዮጵያ ተማልኦ ዘላ ሓጽቢ እንተ ደኣ ጎዲልኒ ኣብቲ ዞባ ዘይተደለየ ግርጭትን ዘይምርግጋእን ከስዕብ ከም ዝኽእል ክትብል ድሕሪ ምግላጻ ስዒቡ ሰለስቲአን ሃገራት ማለት ኢትዮጵያ፣ ሱዳን፣ ግብጽን ኣብ ዝመጽእ ዘሎ ቀረባ መዓልታት ብመንጎኝነት መራሒ ዲሞክራሲያዊት ሪፓብሊክ ኮንጎን ርክብ ክጅምር ምዃኑ ተሓቢሩ ክብላ ዲፕሎማስያውያን ምንጭታት እተን ሃገራት ሓቢረን። ዝኸበርኩም ተኸታተልቲ ሃርሞኒ ሜድያ ንሎሚ ዝበልናዮ ዜናዊ መሰናዶና መላእ ኤውሮጳ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩም ብምዃኑ ኣብ ዩትዩብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕጸን። ብዘይካዚ ኣብ ፌስቡክ ብዓቢኡ ኸኣ ኣብ ድሕረ ገጽና መዓልታዊ ዝዝርጋሕ ሓደሽቲ ዜናን ሓበሬታን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና እንዳበልና ኣብዚ ኣብ info@harmonymedia.se ብምባል ዝደለኹሞ ሕቶ ይኹን ርእይቶ ክትሰዱልና ትኽእሉ ኢኹም። እዚ ድሕሪ ምባልን ብሩኽ ቀዳመ ሰንበት ክኾነልኩም እንዳተመነና ሰሰናይ ንዓኹም። ደሓን ቀንዩ።